መደበር ጥዕና ዋሊኩ ንኡስ ዞባ ከረን ኣብ ድሕነት ኣደን ዕሸልን ልዑል ኣበርክቶ ትገብር ከም ዘላ ተገልገልቲ ንኤሪና ብዝሃብዎ ሓበሬታ ገሊጾም። ንሳቶም ሳላ ዝካየድ ዘሎ ጎስጓስን ዝዋደድ ዘሎ ኣገልግሎትን ኣፍልጦን ንቕሓትን ህዝቢ ክብ ብምባሉ ተጠቃምነት ዘመናዊ ሕክምና ምስፍሑ ጠቒሶም፣ ካብታ መደበር ጥዕና ዝረኽቦ ዘሎ ኣገልግሎት ብሓፈሻ ምውሓስ ጥዕና ኣደን ዕሸልን ድማ ብፍላይ ኣብ ዕለታዊ ህይወቶም ልዑል ኣስተዋጽኦ ይገብር ከም ዘሎ ሓቢሮም። ወይዘሮ በያኒት ሃይመንን ወይዘሮ ትርሓስ ኣፈወርቅን ኣብ ዝሃብዎ ርእይቶ፣ ሳላቲ ብቐረባ ዝረኽብዎ ዘለዉ ኣገልግሎትን ቀጻሊ ዝወሃቦም ኣስተምህሮን ነታ ትካል ጥዕና ብግቡእ ይጥቀሙላ ከም ዘለዉ ኣብሪሀን። ብዝወሃበና ኣስተምህሮን ጎስጓስን ኣብ ምክልኻል ተመሓላለፍቲ ሕማማት፣ ኣገዳስነት ጽሬት ከባብን ምውጋድ ሃሳዪ ልምድታትን እኹል ኣፍልጦ ቀሲምና ኣለና ዝበለ ኣቶ መሓመድ እድሪስ መሓመድ፣ ኣብ ጥዕና ነበርቲ ዝምስገን ውጽኢት ይምዝገብ ከም ዘሎ ኣረዲኡ። ሓላፊት መደበር ጥዕና ዋሊኩ ሲስተር ምሕረት ሃይለ ብወገና፣ እታ ትካል ብዘይካቲ እትህቦ ሕክምናዊ ኣገልግሎት ኣብ ምክልኻል ተመሓላለፍቲ ሕማማት፣ ክንክን ኣደን ህጻንን ምሕላው ጽሬት ከባብን ኣተኲራ ጎስጓስን ኣስተምህሮን ከም ትህብን ኣፍልጦ ህዝቢ ኣብ መዳይ ጥዕና እናዓበየ ይመጽእ ምህላውን ገሊጻ። ሲስተር ምሕረት ኣስዒባ፣ ነፍሰ ጾራት ግቡእ ሕክምናዊ ክትትል ንኽገብራ ሕብረተሰብ ኣበርክትኡ ከዕዝዝ ተላብያ።